ሰላም ሰላም ብሩኻት ናይዚ መደብ ዝተኸታተልቲ ኣብ ርሑቕን ቀረባን ዘለኹም ሰማዕቲ፣ ካብ እግዚኣብሔር ኣቦና ብየሱስ ክርስቶስ ሰላምን ምሕረትን ኣብ ልዕሌኹም ይኹን። ብፍጽምናን ብሓቅን ብቕንዕናን እንተ ደኣ ኣሊኹም ክወርድ እዩ፣ ይባርኽ እዩ። ነቶም ጠዋያትን ነቶም ብዓመፅ ዝመላለሱን እንተዘይተነሲሖም በረኸት የብሎም። ሕራይ መዝሙረ ዳዊት 49 ካብ ፍቕዲ 16 ክሳዕ 20 ዘሎ በዚ ርእሲ እዚ ሎሚ ክንመሃር ኢና። እንታይ ዝብል? ኣእምሮ ዘይብሉ ሰብ ነተን ጥፍኣ እንስሳ ይመስል። ሰብ ኮይንካ ኣእምሮ ምስትውዓል ተዘይብልካ ካብ እንስሳ ኣይትሓይሽን ኢኻ ብለካ ኣሎ። ዋላ ቤተ ኣምላኽ ኣሎ፣ ኣብ ዓለም ዘለዉ ምኻ ኩሎም ሓደ ብዘይተርፍ፣ ዋላ ቤተ ኣምላኽ ሃሉ ኣእምሮ ምስትውዓል ዘይብሉ ሰብ ነተን ዝጠፍኣ እንስሳ እዩ ይበለካን ይመስል፣ ይመስል፣ ይመስል። ሎሚ ሳይንቲስት ሰብ እንስሳ ኢሎምኻ እንስሳ ስለ ዝኾኑ ክነግረካ እየ። በዓል እግዚኣብሔር ክምህረና እሞ ንጸሊ። ቅዱስ ሰማያዊ እግዚኣብሔር ኣቦ፣ ብየሱስ ክርስቶስ ስም ነመስግነካ ኣለና። ብዘይካኻ ቃል ሓቂ ዘለዎ መንፈስ ሓቂ ናብ ኩሉ ሓቂ ዝመርሕ ወላ ሓደ የለን። ስለዚ ህያውን ዘለብምን ቃልካ ሰማይን ምድርን ክሓልፍ ዘይሓልፍ ፍልስፍናታት ዓለም ሓሶት፣ ፍልስፍናታት ናይ ሌኒን ማርክስ ሓሶት፣ ዲያሌክቲካል ማቴሪያሊዝም ሓሶት፣ ናይ ዳርዊን ፍልስፍና ሓሶት፣ ናይ ኣሜሪካ፣ ናይ ኤውሮጳ፣ ናይ ጀርመን ንሰብ መርሚሮም ሰብ እንስሳ እዩ ዝብሉ ፍልስፍና ሓሶት፣ ነዚ ዝስዕቡ ኩሎም ካብ እንስሳ ዘይሕሹ ሓሰውቲ ብሽም የሱስ ክርስቶስ። እግዚኣብሔር ንቓልካ ከተኽብሮ ንበዓል ኣእምሮ ግና ክትባርኽ እጸሊ ኣለኹ። እቶም እንስሳ ሎሚ መንነቶም ለኪዖም እንስሳ ምዃኖም ዝፈለጡ በእምሮ ካብ እግዚኣብሔር ጥበብ ክልምኑ፣ ኣእምሮ ክልምኑ። ካብኡ ተረፈ ንነብከደናፀር ነቲ ዕቡይ ብዛዕባ እታ ሱሳን ከተምኡ ክምካሕ ከሎ፣ እዚኣ ንኽብረይ ንስልጣነይ ዝገበርክዋ ከተማ ሱሳን ደይኮነትን እናበለ ከሎ፣ ስማዕ፣ እግዚኣብሔር ይብለካ ኣሎ። ብሰሪ ትዕቢትካ ተዘይተነሲሕካ ከም እንስሳ ክትከውን ኢኻ። 7 ዓመት ዝበሎ ካብኡ ዘይሕሹ እንስሳ መሊኦም እዮም ኣብዛ ምድሪ እዚኣ። ንነብከደናፀር ብኣውሊ ሰማይ ክጥልቂ፣ ፅፍሩ ከም እንስሳ ሳዕሪ ክበልዕ ዝገበርካ እግዚኣብሔር፣ ሳዕሪ ከየብላዕካዮም ከለኻ ሎሚ ሰብ ኣእምሮ ኮይኖም ክምለሱ ይጽሊ ኣለኹ። እግዚኣብሔር ሓጢኣት፣ መርገም፣ ርኽሰት፣ ክፉእ ትምኒት ንሰብ ከም እንስሳ ክኸውን ዝገብሮ ምዃኑ ኣብ ቤት ኣምላኽ ዘለዉ ይኹኑ ካብ ወፃኢ ካብ ቤት ኣምላኽ ሎሚ ይፍለጡ። እዚ ቃልካ ድማ ንኹሉ ዝልብመሉ ጥበብን ምስትውዓልን ክህብ ኣባኻ ምዕቆብ ኣለኹ። ብሽም የሱስ ኣብ ዝሰምዕዎ ከይዱ ምስላጥ ክገብር ጽሊ። ኣብታ መወዳእታ ሓንቲ ደቂ ክተርፋ ከላ ድማ ንኹሎም ሕማመይ ፈውሰኒ፣ በጃኻ ርድኣኒ፣ የሱስ ኣይተለወጥካን ዝበሉ ኣእዳዎም ኣብቲ ዝሕሞም ከንብሩ ከለዉ፣ ድሕሪ እዚ ቃል እዚ፣ ድሕሪ ስብከት እዚ ክትፍውሶም፣ ከተናግፎም፣ ክትምሕሮም ይልምነካ ኣለኹ። ኩሉ ክብሪ ብሽም የሱስ ክርስቶስ ንዓኻ ይኹን። ኣሜን፣ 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 ኣሜን። ከምዚ ይብል መዝሙር ዳዊት 49። ኩሉ ንብብዎ እሞ ካብ ሓደ ጀሚርኩም፣ ኣነ ግን ግዜ ስለ ዘይብለይ ካብ 16። እቶም ኣብ ዓለም ዝነብሩ ሃብታማት ይኹኑ ድኻታት፣ ኣእምሮ ዘለዎም ይኹኑ ዘይብሎም፣ ብምልኦም ሞት እዩ ዝጓስዮም ኢሉ። ካብ 12 ዶ ከንብቦ? ግናኸ ሰብ ኢሉ ነተን ዝጠፍኣ እንስሳ እዩ ዝመስል። ከቢሩ እኳ እንተሎ ኣይነብርን እዩ። እዛ መገዶምሲ ዕሽነት እያ። ድሕሪኦም ዝመፁ እውን ንባህሎም ይሰምርዎ። ከም ኣባጊዕ ኣብ ሲኦል ይነብሩ፣ ሞት ይጓስዮም። ንግሆ ቁንዓት ይገዝእዎም፣ ውቃቢኦም ኣብ ሲኦል ይጠፍእ፣ ማሕደር እውን የብሎምን። ኣምላኽ ግና ኢሉ፣ እዚ ናይ ኣምላኽ ሰብ ክቕበለኒ እሞ ንሱ ንነፍሰይ ካብ ኢድ ሲኦል ከናግፋ እዩ። ሰብ እንተሃብተመ ዋላ እንተነገሰ፣ ክብረት ቤቱ ከዓ እንተበዝሐ ኣይትፍራህ። ክንደይ ዘይሞቱ፣ ክንደይ ሰበ ስልጣናት ኣብ ማውታ ከልቢ ዝሞቱ ኣለዉ፣ ኣብ ማውታ እንስሳ ዝሞቱ ኣለዉ። ከንቱታት በዛ ናይ ሕጂ ስልጣንን በዚ ናይ ሕጂ ሃብትን ዝተሸወዱ ሕሱራት መሊኣ ምድሪ። ሰብ እንተሃብተመ ክብረት ቤቱ እንተበዝሐ ኣይትፍራህ፣ ክብሩ ኣስኣሰሩ ኣይወርድን እዩ እሞ ምስ ዝመውት ገለ እኳ ኣይማላእን እዩ። መን ተማልአሉ? ሽሕ እኳ ብህይወቱ ነፍሱ እንተኣመስገነ ኣብ ምድሪ ከሎ ንርእስኻ ሰናይ እንተገበርካላ ዋላ ጨርቂ ዋላ ወርቂ ዋላ ሰብ ዘይበልዖ ዋላ ብላዕ ዋላ ኣብ ወርቂ ዓራት ደቅስ ዋላ ኣብ ብብሩር ተሰርሐ ብሉል ተሰርሐ ገዛ ተቐመጥ ብሽም የሱስ ብዘይገድስ ይብለካ። ሽሕ እኳ ብህይወቱ ነፍሱ እንተኣመስገነ ንርእስኻ ሰናይ እንተገበርካላ ሰባት እውን እንተነኣዱኻ፣ ዋይ እንዳቦይ ክስቶ ኣታ እዚ ከመይ እዩ? ኣታ እዚ ግርማ ናይቲ ስልጣኑ፣ መዓርግ ክገብር ከሎ ብሓንቲ ካዲላክ በዘን መርሲድስ ተሰሪዑ ብሰራዊት ተኸቢቡ ክኸይድ ከሎ እናበሉኻ ብሃብትኻ ሰባት ክግረሙ ብገዛኻ ምሕላፍ ክሳዕ ዝሓፍሩ ዋላ ኾኑ ብለካ ኣለኹ። ዋላ ኾኒ ሰባት እውን እንተነኣዱኻ ንስኽስ ናብቶም ከቶ ብርሃን ዘይርእዩ ዓሌት ኣቦታትካ ክትከይድ ኢኻ። ምስትውዓል ዘይብሉ ሰብ ብኽብሩ እኳ ነተን ጠፋእ እንስሳ እዩ ዝመስል። ዝኾነ ሰብ ስምዑ፣ ሰብ ዝበሃል በርኣያ ስላሴ ወይ ድማ ኣብ ዘፍጥረት ምዕራፍ 1 ብመልክዕና ከም ምስልና ሰብ ንግበር ዝበሉ ብጸጋ ንመንፈሱ፣ ብጥበብ ንምስትውዓሉ፣ ብቁመት ንስግኡሲ ብኩሉ ነገር ዘገርም ፍጥረት። እዞም ደቂ ኸልብኸ፣ እዞም ደቂ ጥፍኣት ከ በዓል ዳርዊንን ኩሎም ኤውሮጳን ዝሓበርዎ፣ ሰብ እንስሳ ኢሎም መዳናገርቲ። እወ እንስሳ ካብ ሓሙሽተ ህዋሳት ኣርሒቖም ዘይርእዩ፣ ናይ እግዚኣብሔር ህልውና ብፍጥረቱ እናተዛረበ ዝኽሕዱ። ፀሓይ ከተብርቐልካ መፅያ በዓላ እምበኣረ ፀሓይ የድልዮ እዩ ዝወደይ፣ እዛ ጓለይሲ ፀሓይ የድልያ እዩ። ኣታ ሰብኣይሲ ከመይ ኢሉ ንዕኡ ትበቅዐ ማለት ስምዒት ኣለዎ፣ ናይ ስጋ ነገር ኣለዎ። እ? ኢላ ሰበይቲ ፈጢራትሉ፣ ንዓኺ ኸዓ ሰብኣይ ፈጢራትልኪ። ባዕላ ድያ? እዞም ዕምባባታትሲ፣ ነቲ ንህቢ መዓር ክሰርሕ፣ ንዓኣ ዘርኢ ከተፍሪ፣ ንዓኻ ኸዓ ጽባቐ ርኢኻ ክትሕጐስ። ዕምባባሲ ባዕላሲ ንሰብ ኣታ ጥፉእ። በዓል ሌኒን ማርክስ ዘታለሉኻ ናይ ቻይና ፍልስፍና ሓሶት ደቀ ጥፍኣት። ንሱ ሰተይ እንዲዮም ዝመርሑኻ ዘሎ። ዳዊት ንዓኻ ኣብለካ ኣለኹ። ኣብ ገዛኻ ብምፍራህ፣ ብምጭቋን፣ ብምፍርራህ ትነብር ትኾንካ እንስሳ ኢኻ ንስኻ። ዋላ ቤት ኣምላኽ ኣሎ። ስማዕ፣ እንስሳ፣ ግብሪ እንስሳ ዝገብር ኩሉ እንስሳ እዩ። ዋላ ሰብ ይኹን፣ ዋላ ብእምርኡ ንሰብ፣ ንእንስሳ ዘመሓድር ይኹን፣ ካብ እንስሳ ዘይሓይሽ። እንድሕር ንስምዒትካ ዘይትገትኦ ኾንካ፣ ናብ ዕብዳን ትልቀቕ ትኾንካ፣ እንታይ ኢልዎም ኣብ ኤፌሶን 4 ካብ 17፣ ኣቱም ሰብ ኤፌሶን ናብ ወንጌል ዝመጻኹም፣ ቀደም ነውራማት ርኹሳት ዝነበርኩም፣ ደሙ ሓጺቡ ዝቐደሰኩም፣ እቲ መስርዕ ኣምላኽ፣ እቲ ቃል ኣምላኽ ከምዚ እሞ ከምዚ ኾኑ ኢልዎም። ከምቲ ኣሕዛብ ብናይ ከንቱ ሓሳቦም፣ ለካ ኣብ ሓሳቦም እዮም እንስሳ ቅድም። ኣተሓሳስቦም ኣተሓሳስባ እንስሳ። እንስሳ እንታይ እዩ? ብስምዒት እዩ ዝምራሕ። ኣእምሮ የብሉን። ኢንስቲንክት ይብልዎ ብእንግሊዝ። ናይ ባህሪ ድፍኢት ብኡ እዩ ዝነብር። ኣይፈልጥን እዩ። ኣእምሮ የብሉን። መዚኑ ይክእልን እዩ። ሰብ እዩ ዝጓስዮ። እንስሳ ዘቤት ኣለዉ፣ ሰብ ዝጓስዮም። እንስሳ ዘገዳም ከ ኣለዉ፣ ብኢንስቲንክት ዝነብሩ። እ? ንስምዒቶም ዝነብሩ። ሎሚ ኤውሮጳ ሰልጢኖም ይበሃሉ። ሰብኣይ ኣብ ሰብኣይ ዝጎብጥ ርኢና ኣይንፈልጥን። ዋይ፣ እንስሳ ስለ ዝኾኑ። ኤውሮጳ ብእንስሳ ዝተመልአት እያ። ኣሜሪካ ብእንስሳ ዝተመልአ እዩ። ኣፍሪቃ ብእንስሳታት ተመልአ እዩ። ኣብ ከተማ ዝነብሩ እንስሳ ርኢና ኣይንፈልጥን። እንስሳ ስምዒ፣ እስኺ ኸ ዒልዒል ትብሊ ነውራም ካብ ሰብኣይ ናብ ሰብኣይ እንስሳ ኢሉኪ። ኤርምያስ ምዕራፍ 2 እንታይ ኢሉኪ? ኣድጊ ኸደን ኢሉኪ። ኣድጊ ኸደን ደድሕሪ ትምኒታ፣ ደድሕሪ ርኽሰት ዒልዒል ትብል ዘይቅድስቲ ነውራም ቅሌታኦም ንዓኺ ንዓኻ ሓቂ ምስ ተዛረብካዮም፣ ምስጢራት ምስ ቀላዕካሎም፣ ነቲ ዝነበርዎ ስለ ዘፍረስካሎም ከም መፍለስ ዝጥሕሩኻ፣ ዕንቁኹም ኣብ ቅድሚ መፋልስ ኣይትደርብይዎ፣ ተመሊሶም ከይትትርኹም ኢሉ። መፍለስ፣ ኣታ መፍለስ፣ ቃል ኣምላኽ ሓቂ ምስ ተነግረካ ክትቀትል ትደሊ፣ ካባኻ ኣብ ርሑቕ ስለ ዘለኹ ኢኻ እምበር ኣብ ጥቓኻ ተዝህሉ ቀደም ቀቲልካኒ ኣለኻ። ወዲ ጥፍኣት መፍለስ። ኣብ ካልኣይ ጴጥሮስ፣ ካልኣይ መልእኽቲ ጴጥሮስ ምዕራፍ 2 ገሊኦም ከኣ ወንጌል ተቐቢሎም ቁሩብ ካብዛ እኪት ዓለም ኣምሊጦም ደሓር ተመሊሶም ናብቲ ዝነበርዎ ይምለሱ። ከም እንታይ መሲልዎም? ከምቲ ከልቢ ኣምሊሱ ተምላስ ምስ ተፍኦ ናብ ትፍኡ ዝምለስ ይምለሱ። ኣታ ካብ ውሽጥኻ ተውፅኦ እኮ ስለ ዘይቀደወካ እዩ፣ ስለ ዘይሰማማዓካ፣ ስለ ዝሕምም እዩ። ነብስኻ ትጸልኦ፣ ደሓር ተምልሶ፣ ናብ ተምላስካ ዶ ትምለስ ኢኻ? ናብቲ ተነሲሐሉ እየ ዝበልካ ሓጢኣት ትምለስ። ከልቢ፣ ኣታ ከልቢ፣ ኣብ ቤት ኣምላኽ ዘለኻ እውን ንስኻ ከልቢ። ደሓርከ ብኻልእ መሲሉ ኣሎ። ከምቲ ሓሰማ ተሓጺባ ናብ ጸብሪ እንደገና ተንገር። ንሓጸባ ተሓጽባ፣ ንሓሰማ ዶ ተሓጽባ ኢኻ? ስለምንታይ እዮም እዚኦም ከልብን ሓሰማንሲ ናብቲ ዝነበርዎ ክፉእ ዝምለሱ? ውሽጦም ኣይተለወጠን። እንታይ ዳ ብደገ ተጠሚቕካ ትኸውን፣ ብደገ ጎይታ ተቐቢለ ትብል ትኸውን፣ ብደገ መንፈሳዊ ቋንቋ ትጥቀም ትኸውን፣ ተግባርካ ግን ከልቢ የብለካ። እሞ ንሓፀማ ሕፀባ እንዶ ኣፅርይ ኣቢልካ ወደ ኸደና ሃሰስ ኢላ እንዳ ጓሓፍ እያ ክትከይድ። መፍለስ፣ ኣብ ቤት ኣምላኽ ዘለኻ መፍለስ። ስቆረካ ዘሎ፣ ስቆረካ ዘሎ ብመለክዕ ቃል ኣምላኽ ይዛረበካ ዘሎ። ሊስን፣ ብኣእምሮ ሓሲቡ ርዱእ ኮይኑ ተረዲኡ መርሚሩ ዘዋፅእን ዘየዋፅእን ክቡርን ሕሱርን ንኣምላኽ ዘጉህን ዘየጉህን ንርእሱ ዝጠቅምን ዘይጠቅምን ዘይፈልጥ ዘበለ ኩሉ እንስሳ። ድሕሪ ሓሽሽ እንዲዮም ክኸዱ ዝውዕሉ። ደሓር ዋላ ኣብ ኣውቶቡስ ወይ ኣብ ትሬን ወይ ኣብ ባቡር ወይ ኣብ ማኪና ክብሉ ዝውዕሉ እንስሳ። ሰብ፣ እዚኦም ሰብ እንዲዮም። ሰብ መን ከምኡ ገይርዎም? ኣተሓሳስብኦም ከንቱ ስለ ዝኾነ፣ ክቡር ክሓስቡ ስለ ዘይኮኑ፣ ፍቓዶም ንጥፍኣት ኣሕሊፎም ዝህቡ፣ ብደመ ነፍሲ ዝምርሑ፣ ብባህርያዊ ድፍኢት ዝድፍኡ፣ ብስምዒት ብኹነታት ዝምርሑ። ኣብ ዑር ደኣ ከብቲ ናይ ዓድና ባሕሪ ዝናብ ክዘንም ከሎ እቲ ሓሬት ይሽተተን እሞ ንባሕሪ ክኸዳ ደልያ። ከልብኸ ብጻዩ ሸነላ ዋላ ከተዛውሮ ኺድ ዋላ ኣብ ጥቓ ሓሰሰስ ጨኖ። እንስሳ ብኣእምሮ ተመራሕ እብለካ ኣለኹ። እግዚኣብሔር ኣእምሮ ክበካ ቃሉ ሂቡካ ኣሎ፣ ሂቡክ ኣሎ። እቲ ሕሱር ሕስርቲ ናይቲ ዝገብሮ ሳዕቤን ዘይፈልጥ ኩሉ እንስሳ እዩ። ዝመጾ ዘይፈልጥ ኩሉ እንስሳ እዩ። ዝጎድኦ ዘይፈልጥ ኩሉ እንስሳ እዩ። ብሃሰሰ ለባም ዝኸይድ ኩሉ እንስሳ እዩ። ብገንዘብ ተታሊሉ ፍርዲ ዘጥምም ከም በልኣም እንስሳ እዩ። በልኣም ባላቕ ዝበሃል ንጉስ ንእስራኤል ክረግመሉ፣ "ንዓባ በጃኻ ርገመለይ፣ በዚሖም ኣለዉ እዞም ሰራዊት የፍርሁኒ ኣለዉ" ኢልዎ። ደሓር በልኣም ከኣ "ኖ ኖ እምቢ" ኢልዎ። ቅድም ክጽልየ ኢልዎም፣ ጸልዩ፣ "እግዚኣብሔር ከይትኸይድ" ኢልዎ። ደሓር ኣብ ካልኣይ እምቢ ኢሉና ኢሎም ምስ መልሲ ምስ ሃብዎ ንባላቕ ዝበዝሕ ገንዘብ ሒዞም መጺኦም። ሽዑ እምበኣር ሕራይ እስኪ፣ ሕራይ ክኸይድ እየ ምሳኻትኩም። ግን ዝበለኒ ኣምላኽ እየ ዝብል። ኪድ ሓሳዊ። ልብኻ ተታሊሉስ ኣፍካ ሓሳዊ። ኣታ ብጉቦ ፍርዲ ተቐንን በሃም እንስሳ። ነዚ በለዓም እናኸደ ከሎ ኣብቲ ኣድጊ ተጻዒኑሲ መልኣኽ እግዚኣብሔር ኣብ መንገዲ ኸቲርዎ። እታ በሃም እንስሳ ናይ ጽዕነትሲ ብዘረባ ሰብ ተዛሪባስ ነቲ ዕሽነት ናይቲ ነቢ ዓገተት ይብል። ዘኍልቍ ምዕራፍ 22። እንስሳ ዓይንኻ ዝዓወረ፣ ብጉቦ ዝተታለልካ ዕዉር፣ ዕዉር እንስሳ። ንዓኻ እንስሳ እብለካ ኣለኹ። እንስሳ። በሃም እንስሳ ንዕሽነት ናይቲ ነቢ ዓገተት። ካልኣይ ጴጥሮስ ካልኣይ ምዕራፍ ካብ 14 ኣንብቦ ንድሕሪት ዘሎ። ስማዕ፣ ስምዒ። ኣብ መልእኽቲ ይሁዳ ደድሕሪ ጓና ዝኸዱ ኢሎም፣ ከምታ በሃም እንስሳ ብድፍኢት እትኸይድ ኣብ ኤውሮጳ ዘሎ ንሰብኣይ ሰብኣይ ይገብጦ። ዝግዮ እዚኦም እዮም ሰልጢኖም። ኣብ ኣሜሪካ ተፈቒዱ ወረ ሰብኣይ ንሰብኣይ፣ ሰበይቲ ንሰበይቲ፣ ደቂ ነውሪ፣ ደቂ ኸልቢ። ስማዕ፣ ብሽም የሱስ ክርስቶስ። ኣኽለባት ክንዶ ከም በልካታ ነዚ መጽሓፍ ቅዱስ ከይተንብቦ መን ድዩ ዝኽልክለካ ዘሎ? ድልየትካ ክትገብር። ኣምላኽ የለን ትብል ዘለኻ ስለምንታይ ዲኻ? ድልየትካ ክትገብር። ኣታ ነውራም፣ ዋላ ኣብ ስልጣን ዘለኻ ንዓኻ ዛረበካ ኣለኹ። ኣብ ቤተ ክህነት ኣለኹ ትብል፣ ኣብ ቤተ ክርስቲያን ናይ ክርስቲያን ናይ ኣመንቲ ኣለኹ ትብል፣ ኩልኻ፣ ኩልኻ ብሽም የሱስ ክርስቶስ። ሮሜ ምዕራፍ 1 ከም በልካ ዶ? ስምዓኒ። ናብ እንስሳ ስለምንታይ ገልቢጡካ እግዚኣብሔር? ኣታ ዓመፀኛ፣ ኣታ ዓመፀኛ። ኣራዊት ዝበሎም ድማ ኣብ ቆሮንጦስ፣ ቅድም ኣብ ሮሜ ከንብብ። እዞም ንጣዖት ነጋንንቲ ተምልኹ ኣሕሊፉ እግዚኣብሔር ይሕድገኩም። ምንዝርናን ኮልዒ ወይንን ኣእምሮ የጥፍእ ኢሉ። መን? ሆሴዕ ምዕራፍ 4 ካብ 4 ክሳዕ 11 ወይ 12 ኣንብቦ። ምስትውዓል ዘይብሉ ህዝቢ ይግልበጥ ኢሉ። ትግልበጥ፣ ኣእምሮኻ ጠፍእ። እንዳ ጠንቋሊ ትኸይድ፣ ደም ተንቅዕ፣ ምስ እንስሳ፣ ምስ ኣጋንንቲ ትራኸብ፣ ኣእምሮኻ ጠፍእ፣ ጥፉእ እንስሳ ትኸውን፣ ነውሪ ትገብር። እንዳ ጠንቋሊ ምስ ከድኪ ኣይተጋሰሰክን ድዩ? ኣይተጋሰሰክን? እዚ ነውራም ከልቢ። ሮሜ ምዕራፍ 1 ቁጽሪ 18፣ ቁጥዓ ኣምላኽ ካብ ሰማይ ኣብ ረሲእነትን ዓመፃ ዘበለ ኩሉን ነቲ ሓቂ ብዓመፃ ኣብ ዝኸድንዎ ሰባት ይግለጽ። ንሓቂ ጉንጹል መጽሓፍ ፍጥረት እናሃለወ ዝናብ እናዝነበ፣ ንፋስ ካበይ መጺኡ ከይተባህለ፣ እግዚኣብሔር ንፍንጫኻ ትንፋስ እናሃበ፣ ማይ እናሃበ፣ ኣብ ካልእ ፍጥረታት ዩኒቨርስ የለን ኢሎም ሳላ ፍልጠቶም ከይዶም ከይዶም መርሚሮም ዝሰኣኑ፣ እዚኣ ንሰብ ኢሉ ዝፈጠራ ምድሪ ብኹሉ ዘጸብቓ ክዝኽሕዱ፣ ንስኻ ኸዓ ምስኦም፣ ንስኻ ኸዓ ምስኦም ኣብ ቤት ትምህርቲ ወረ ትመሃሮ፣ ሓሶት ክትመሃር ትውዕል ሓሶት። ስማዕ፣ ንዓመፃ ስለ ዝኸድኑ እንታይ ኣምላኽ ገሊጹሎም እዩ እሞ ነቲ ብዛዕባ ኣምላኽ ዝፍለጥ ዘበለ ኣባታቶም ግሉጽ እዩ። ዘመኻንይዎ ምእንቲ ክስእኑ፣ እቲ ካብ ፍጥረት ዓለም ጀሚሩ ብግብሩ ዝፍለጥ ሓይሉ ኣብቲ ፍጥረቱ ኣሎ፣ ጥበብ ኣብቲ ፍጥረቱ ኣሎ፣ ፍልጠት ኣብቲ ፍጥረቱ ኣሎ። ካበይ ዶም ሰሪሖማ ማኪና? ካበይ ዶም ሰሪሖማ ኣየር? ካበይ ዶም ሰሪሖማ ባቡር? ካብቲ ዝርእይዎ። እዮብ ምዕራፍ 12 ኪድ ንእንስሳ ሕተተን፣ ንሳተን ክመራኸ። ካብ ዑፍ ይቐድሑ፣ ካብ ገሌ። ካብ እንስሳ ቀዲሕካ እንዲኻ ኦፐሬሽን ክትገብር ትውዕል። ኣብ ህባይ፣ ኣብ ማንቲሌ፣ ኣብ እንጭዋ ይፍትንዎ። ደሓር ኣባኻ ሓሰር፣ ከንቶ፣ ብላሽ፣ ብላሽ ይብለካ ኣለኹ። ዋላ ዶክተር ኩን፣ ዋላ ኩን፣ ዝኾንካ ኩን ይብለካ ኣለኹ። ነቲ ሓቂ ብዓመፅ ኣብ ዝኸድንዎ ሰባት ይግለጽ እዩ። ዘመኻንይዎ ምእንቲ ክስእኑ፣ እቲ ካብ ፍጥረት ዓለም ጀሚሩ ብግብሩ ዝፍለጥ ዘይረአ ባህሪ እዩ። ዘይረአ ባህሪ ይረአን እዩ፣ ኣምላኽ ኣይረአን እዩ፣ ግን ብግብሩ ዝረአ ነቲ ናይ ዘለኣለም ሓይሉን መለኮትን ኣጸቢቑ ይርአ። ሓይሉ፣ መዝሙር ዳዊት 19፣ ክብሩ፣ ዘገርም ጥበባት፣ ዘገርም ጥበብ፣ ሕጊ፣ ስርዓት፣ ክረምቲ ተዛነፈካ፣ መዓልቲ ተዛነፈካ፣ ፀሓይ ካብ ምብራቕ ኣይቋረፀት፣ ብህይወት ንፋሳት ሓልዮም ይመፁ። ኣታ ጥፉእ፣ ጥፉእ፣ ብኹነታት ተወሰድካ፣ ሓሰር። ብእልፊ ድንቁርና ዝተኸበብካ ዓማፂ ንዓኻ ዛረበካ። ደሓር ቁፅሪ 22 ለባማት ኢና እናበሉ፣ ለባም እኳ ኢኻ ትገብራ ነብስኻ፣ ለባም ኢኽወ። ብኣምላኽ ተለኪዕካ ግን ዓሻ ኢኻ። ለባማት ኢና እናበሉ ዓሸው፣ ንኽብሪ እቲ ዘይሓልፍ ኣምላኽ ናብ ምስሊ ሓላፊ ሰብ፣ ሰብ ተምልኽ። ዑፍ፣ ኣርባዕተ እንስሳ መሓውር ዘለዎም እንስሳ ለመም ዝብሉ ለወጥዎ። ፈጣሪ ገዲፎም ፍጡር የምልኹ። ደሓር ፍጡር ስለ ዘምለኹ፣ ከም እንስሳ ስለ ዝኾኑ፣ ዘየስተውዕል ልቦም ስለ ዝጸልመተ፣ ነቲ ሓቂ ኣምላኽ ናብ ሓሶት ስለ ዝለወጥዎ፣ ለዊጥካ እንዲኻ። ኣብ ክንዲ ፈጣሪ ንሱ ንዘለኣለም ተባረኸ ኢሉ፣ ፈጣሪ ምስ በለስ ስግድ ኣቢሉ ጳውሎስ፣ ንሱ ንዘለኣለም ተባረኸ። ንፍጡር ስለ ዘምለኹ ዘገልገሉ፣ ኣምላኽ ከዓ ስጋ ሓድሕዶም ከሕስሩ ንትምኒት ልቦም። ብትምኒት ዝምራሕ እንስሳ እዩ። ብኣእምሮ ዝምራሕ ሰብ እዩ። ኣእምሮ ዘይብሉ ሰብ ምስናይ ሃብቱ፣ ምስናይ ትምህርቱ እንስሳ እዩ ዝመስል። ነተን ጠፋ። ስማ፣ ስጋ ሓድሕዶም ከሕስሩ ብትምኒት ልቦም ንርኽሰት ኣሕሊፉ ሃቦም። ስለዚ ኣምላኽ ንዘነውር ፍትወት ኣሕሊፉ ሃቦም። ደቂ ኣንስትዮኦም ናብ ናይ ዘይባህሪ ተራኽበን፣ ናብ ናይ ዘይባህሪ ተግባረን፣ ማለት ጾታዊ ለወጦ። እቶም ተባዕትዮ ኸ ከምኡ ነቲ ናይ ባህሪ ምርኻብ ጓል ኣንስተይቲ ሓዲጎም ኣብ ንሓድሕዶም ብትምኒት ረሰኑ። ሰብኡት ከም እንስሳ፣ ከም ከልቢ፣ ከም ኣድጊ፣ ኣድግን በቕልን ብልጋም፣ ብልባብ ትገርሖም እንስሳ እንድዮም። ንኣድጊ ብበትሪ፣ ንገመል ብገመድ፣ ንኸልቢ ብገመድ። ዋይ፣ ኣእምሮ የብሎምን። ዓሻ፣ ከምኦም ትኸውን ከኣ እስኻ ጥፉእ። ኣብ ንሓድሕዶም ብትምኒት ረሰኑ። ሰብኡት ኣብ ሰብኡት ነውሪ ገበሩ። ግቡእ ዓስቢ ስሕተቶም ከኣ ተቐበሉ። ኣብ ርእሶም ተቐበሉ። ከምቲ ንኣምላኽ ኣብ ፍልጠቶም ክሕዝዎ ዘይቋጸርዎ፣ ኣምላኽ ከኣ ከምኡ ዘይንቡር፣ ዘይንቡር፣ ዘይንቡር ክገብሩ ንሕሱር ኣእምሮ። ኣታ ሕሱር፣ ከምቲ ኣህዛብ ብናይ ከንቱ ሓሳቦም ዝመላለስዎ ዝበሎ ጳውሎስ፣ ኣእምሮኦም ጸልሚቱ ኢሉ። ካብ ህይወት ኣምላኽ ርሒቖም፣ እቲ ህያው ዝኾነ ኣምላኽ፣ ህይወት፣ ዘለኣለም ህይወት፣ ናይ ብርሃን ህይወት፣ ናይ ሓቂ ህይወት ከሂቦም የለውን። ካብኡ ርሒቖም ብሰሪ ትሪ ልቦም ናብ ዕብዳን ተለቁ ከም ከልቢ። ኣታ ከልቢ፣ ካብ ሰበይቲ ናብ ሰበይቲ ክትከይድ ትውዕል። ኣቲ ከልቢ፣ ካብ ሰብኣይ ናብ ሰብኣይ ክትከይድ ትውዕል ከልቢ። ቅሌታም፣ ነውራም። እቲ ቅዱስ ኣምላኽና ግን ሓደ ሰብኣይ ብሓንቲ ሰበይቲ፣ እሞ ኸዓ ብቅድስና፣ ብምሕላይ፣ ነውራማት። እልፊ ነውሪ ዝመልአ ምድሪ። ኣሜሪካ ሰልጢኖም፣ ኤውሮጳ፣ ቻይና፣ ኣኽላባት፣ ኣራዊት ከኣ ኢሉ ኢለካ። ቀዳማይ ቆሮንጦስ 15 ኣራዊት ኢሉ። ንስኻትኩም ገሊኹም እንታይ እዩ ዝመስሎም? ኣብ 15፣ ቀዳማይ ቆሮንጦስ 15 ቁፅሪ 30። ስለምንታይ ዳ ንሕና ኸ ኩሉ ግዜ ኣብ ፍርሃት እንኣቱ? ኣሕዋቴ፣ ኣነ በቲ ብክርስቶስ የሱስ ጎይታና ኣባኻትኩም ዘለኒ ትምክሕቲ ኣብ ጸጽባሕ እመውት ኣለኹ። ብፍርሃት፣ ብዝተፈላለየ መንገዲ ንርእሰይ እናሞትኩ፣ ኩሉ ሳዕ እንታይ ኮን ይገጥመኒ እናበልኩ፣ ኣነ ከም ግእዚ ሰብ፣ ከም ደም ዘይብሉ፣ ህይወት ዘይብሉ፣ ከም ዘይስምዖ ግእዚ ሰብ ኣብ ኤፌሶን ምስ ኣራዊት እንተገጠምኩ እንታይ ጥቕሚ ኣለኒ? ምዉታት ዘይትንስኡ እንተኾይኖም፣ ብስጋ ዝሞቱ፣ ብመንፈስ ከዓ ደው ኢሎም ከለውሲ ካብ ኣምላኽ ርሑቓት፣ ንዓኣቶም ወንጌል ብምግባር ዘይትንስኡ እንተኾይኖም፣ ጽባሕ ክንመውት ኢና እሞ ንብላዕ ንስተ ደኣ ዘይንብል። ኣብዚኣ ጥራይ እንተኾይና ተስፋና፣ ንብላዕ ንስተ ጽባሕ ክንመውት። ሰብ ዘይትንስእ እንተኾይኑ ደኣ እሞ እንታይ ወንጌል ንሰብኽ ስለምንታይ? ሰብ ሓንሳእ ምስ ተፈጥረ ካብ ኣምላኽ ተፈጢሩ እሞ ከም እንስሳ ኣይኮነን። ንሓዋሩ ክትነብር ኢኻ፣ ክትነብሪ ክብለክ ኣለኹ። ኣስተውዕል፣ ኣስተውዕል እዩ። ስማዕ እምበኣር፣ ኣብ መጽሓፍ ቅዱስ ንምሳሌ እንስሳ ክጥቀም ከሎ፣ ብዘይካ ብፍጥረቱ እንስሳ ዝብሎ፣ ካልእ ንመንነትካ መግለጺ ይገብሮ፣ ንባህሪካ መግለጺ ይግበሮ፣ ይገብሮ፣ ንተግባርካ መግለጺ ይገብሮ። ንምስጢራዊ ቋንቋ፣ ምስጢራዊ ቋንቋ ጥቀሙ ነይሮም ኣብ ዘመን በዓል ጳውሎስ። ኣምላኽ ካብቲ ኣንበሳ ድሒንኒ፣ ኣራዊት እናበሉ እቶም ክርስትያናት ደብዳቤኦም ዝቕበሉ መን ምዃኑ ይፈልጡ ነይሮም። ንምስጢራዊ ቋንቋ ጥቀሙሉ ነይሮም። እምበር መዋቲ ሰብ ካብ ኣምላኽ ርሑቕ ዘሎ ሙት ይብሎ፣ ብደው ከሎ ስጋዊ ይብሎ፣ ምስትውዓል ዘይብሉ ኣብ ጸልማት ዝመላለስ ይብሎ፣ ብስምዒት ዝምራሕ ይብሎ፣ ንስምዒቱ ዝነብር ይብሎ። ብዝተፈላለየ መንገዲ ተዛሪቡሉ ኣሎ። ክንቅጽሎ ኢና። ዝወድሓንኩም እግዚኣብሔር ይባርኩም። ኣስተውዕል፣ ተመለስ ብንስሓ። ቃል ኣምላኽ ኣንቢብካ ለብም። ከለብመካ ዝኽእል ቅዱስ ቃል ካብ እግዚኣብሔር ተቐበል። ንሕሙማት ክጽልየ እሞ ጸልዩ፣ እግዚኣብሔር ክፍውሰኩም እዩ። ኣብቲ ዘለኹሞ ሽሙ ህያው እዩ። ሰማይን ምድሪ ዘይውስኖ ጎይታ ህያው እዩ። ሞይቱ ዝተንስአ ወዲ ኣምላኽ የሱስ ጎይታ በዛ ሰዓት እዚኣ ዝሓመሙ፣ ተጨነቑ፣ ኣእዳዎም ኣብ ዘሕሞም ዘንበሩ ወይ ድማ ኣእዳዎም ናብ ካልኦት ዝዘርግሑ በየሱስ ስም መርገም ዘበለ ይሰበር። በየሱስ ስም ናይ ዲያብሎስ ኣሰራርሓ፣ ወጥመዳት፣ ማእሰርቲ በየሱስ ስም ይበጠስ። ካንሰር ይሕረር ብሽም የሱስ። ናይ ሳምቡእ ኣዝማ፣ ናይ መዓናጡ ሕማማት፣ ናይ ርእሲ ሕማማት መርዘን በየሱስ ስም ይንቐል። ናይ ኣእጋር፣ ናይ ጅማት ማእሰርትታት፣ ናይ ማህፀን፣ ናይ ኣጥባት ሕማማት በየሱስ ስም ይሰበር፣ በየሱስ ስም ይሰበር፣ በየሱስ ስም ይቀንጠጥ። ብሽም የሱስ ኪድ ልቐቆም። በየሱስ ስም ሕወይ፣ በየሱስ ስም፣ ብሽም የሱስ ሓይሊ ስም የሱስ ካብ ሓይሊ ሕማም፣ ካብ ሓይሊ መርገም፣ ካብ ሓይሊ ሸይጣን ይብርትዕ። በየሱስ ስም ተናገፍ፣ በየሱስ ስም ተፈወሲ፣ በየሱስ ስም ነፃ ኹን። ኣሜን፣ ኣሜን፣ ኣሜን። ተስእ፣ ዘይትገብሮ ግበር። ኣሜን።